ባዕልኺ? ምስ ሓረሰት። ኣባይ እንድያ ተኣኪባ፣ ኣነ እንዲ ሒዘያ፣ ናይ ኣእምሮ ፀገም ስለለዋ ከይፀቕጦ ገለ ተባሂሉስ ገዛና እየ ወሲደያ። ሕጂ ገዛና ዓመቱ ገይሩ። ፅቡቕ ነይራ። ተሓቑፎ ተሓዝሎ ፅቡቕ ነይራ። ሕጂ እዚኣ ኣብ ዓመቱ ልክዕ ተሃርሞ። ምስ ሓዚላቶም ዝፀንሐት ኣነ ምስ ወፃኹ ኣብቲ ካንሸሎ ኣውፂኣ ካብ ሕቖ ኣውዲቓ ትረጋግፆ። ሕጂ ኣጋጣሚ ጓለይ ፀኒሓታ ካብ ትምህርቲ ሽዑ እትው ኢላ ጓለይ እውይ ኢላ ረዲኦማ ሰብ ምስ ረድእዋ ቆልዓ ኣይመውት ኣይስርር ኮይኑ ተዘርጊሑ ካብኣ ጠልጠል እናበልና ንዑ ቆልዓ ሃሪማቶ ተባሂሉ ተኺልና ነስቢዳለ ሽዑ። I've got an itch I can't scratch, I'm missing a piece that completes a whole part of me, an open wound scar to see. Everybody come here, gather round, welcome to the freak show, the best in town. What the hell's wrong with me? I don't get along with anybody, honestly. I've been living in my own head constantly, thoughts jumbled round, think I need a new lobotomy. Wait, all these thoughts are too negative, I don't wanna get lost in the sedative. Gotta show 'em what I got, I'm competitive. You know I'm about to go off, I won't let 'em win, I'll take a stab. I wanna chase a bag, I want a way I can change all the things I lack. I gotta face the facts, I got a taste in that. Got me obsessed with the rest, I got an itch to scratch. I'll give up everything. A daunting thought. If I could see my dreams, I'll make things right. 'Cause I'll do anything to make what I want a reality. Don't let go. Don't let go. I'll make things right. 'Cause I'll do anything to make what I want a reality. I just wanna find a way out, sick of the venom in my brain. Running from the past, wanna escape my pain. I just wanna be a better person, I deserve this. I just wanna break these chains. Always asking for greatness, true to myself, I never fake it. Seen too many one-sided, so they get famous. And when I say the truth, most really can't take it. In spite of everything I've been through, I'ma make it. Fake friends, but on my downfall is toxic. Day one, started the outlaws for profit. Now all I do is write verses, no talking. All I do is put the work in, no option. This was everything I ever wanted. Created a legacy off of me, just being honest. And the fake ones hate, but it's all to no avail. They wanna see me lose, but you know I never fail. I'll give up everything, daunting life. If I can see my dream, make things right. 'Cause I'll do anything to make what I want a reality. I'll give up everything. A daunting life. If I can see my dreams, I'll make things right. 'Cause I'll do anything to make what I want a reality. Don't let go. Don't let go. I'll make things right. 'Cause I'll do anything to make what I want a reality. ሓፍትኻ ብዛዕባ ስድራኻ እንተተዕልለኒ፣ ብዛዕባ ኣቦኻ፣ ኣዴኻ፣ እቶም ካልእ ኣሕዋትካ፣ እቲ ህይወት ናይ ገዛኹም። ህይወት ዳርጋ ኣብ ናይ ማዘር፣ ናይ ኣደይ ማለት እዩ። ካብ ትመውት ነዊሕ፣ ኣነ ዳርጋ ወዲ 9 ዓመት ገለ ክኸውን ከለኹ እዩ መይታ። ብዙሕ ኣፍልጦ ብዙሕ ሲ የብለይን ማለት እዩ። ኣብ ናይ ኣቦይ ከዓ ዳርጋ 9 ዓመት ገይሩ ኣሎ። ብዙሕ ሽግር ነይሩ፣ ጸገማት ሕማምን ገለን ስለ ዝነበሮ ብሕማም ምኽንያት ከዓ ኣሪፉ ማለት እዩ። መዓስ እዩ? ቅድሚ 9 ዓመት? 9 ዓመት ገብር። ብዛዕባ ኣሕዋትካ ኸ? ብዛዕባ ኣሕዋት ከማን ከም ዝነበሩ እየ ዝፈልጥ እምበር ክሞቱ ከለዉ ስለ ምዕባይ ስለ ዝኾኑስ። ንስኻ ኢኻ ንእሽተይ? ኣነ እየ ንእሽተይ። እታ ስልደስ ኣነ እየ ማለት እዩ። ክንደይ ኢኹም ክስቶ ክስቶ በሃል ኢልካ ብዝርዝር ናይ ስድራኹም ስእሊ እንተትህበኒ ጽቡቕ። ስእሊ እኳ ቦኽሪ መን እዩ? ብድሕሪኡ መን እዩ? ከምኡ ቦኽሪ እንዳበልካ። ምሕረት። ምሕረት? እዚኣ ማለት እያ። እዚኣ ምሕረት እወ። ብድሕሪኡ? ብድሕሪኡ ሃብታብ ዝበሃል እዩ ብሓጺሩ። ማለተይሲ ኣነ ብክስታይ እየ ዝፈልጦ ማለት እየ። ብዛንታ፣ ብሓበሬታ፣ ብዛንታ እየ ዝፈልጦ እምበር ብዙሕ ስለ ዘይፈልጦም። ብድሕሪ ሃብተኣብ ከ? ሳምራዊት ገለ ትበሃል ነይራ። ብድሕሪ ሳምራዊት? ሚካኤል ኢኹ ማለት እዩ ኣነ። ንስኻ ኣለኻ። እዞም ሰለስቲኦም ሃብተኣብ፣ ሳምራዊት፣ መን እዩ እቲ ሓደ ኢልካያ? ምሕረት ማለት እዩ። እወ፣ እቶም ሰለስተ ሲ? ኣነ ከም ከለ ማለት እዩ። እወ፣ እቶም ኣሕዋትኩም ሓሙሽተ ኢኹም ተወሊድኩም? ኣርባዕተ። ኣርባዕተ ተወሊድኩም፣ እቶም ክልተ ሳምራዊትን ሃብተኣብን። መወቲ እዮም። ኣብ መንጎ እዮም ማለት እዩ። መዓስ እዮም ሞይቶም? ክሞቱ ከለዉ ትዝክሮም? ብዛንታ ንእሽቶ ኢኻ ነይርካ? ኣይፈልጦን እየ ጠቕላላ። ከም ድነበረ እየ እምበር፣ ንእሽቶ ከለዉ እዮም ሞይቶም፣ ደቂ 1 ዓመት፣ 2 ዓመት ከለዉ እዮም ሞይቶም። ኣሃ፣ ስለዚ ንስኻን ምሕረትን ኢኹም ዓቢኹም። እወ። ኣቦኹምን ኣዴኹምን፣ ኣዴኻ እኮ ንእሽቶ ከለኻ እየን ሞይተን፣ ኣበይ ክብሮም ከኣ ቅድሚ 9 ዓመት። እወ። ብድሕሪኡ ክልቴኹም ተሪፍኩም። እቲ ህይወት ከመይ ቀጺሉ? ህይወት በቃ ኣሸጋሪ እዩ ማለት እዩ። እሞ፣ ኣሸጋሪ እዩ። ኣሸጋሪ ሲ እንታይ እዩ? እንታይ እዩ እቲ ሽግርኩም? እንታይ እዩ? ከመይ እዩ እቲ ህይወት? ዝርዝር ተትገልጾ። ብሓጺሩ እቲ መነባብሮ ናይ ስእነትን ናይ ድኽነትን ኣሎ ብሓጺሩ። ተወሳኺ ከኣ ምስቲ ጸገም ናይ ሓፍተይ ማለት እዩ። ኣሎ ተደራብ ማለት እዩ። ስለዚ ንሓፍትኻ ክልቴኹም ኮንኩም እስኻ በዝን በትን እንዳበልካ ናይ ኣእምሮ ጸገም ዘለዋ ሓፍቲ ኣብ ምእላይ እዩ ዝነዊሕ እዋን፣ ዋላ ምዕባይ ቦኽሪ ገዛኻ እያ። ኣብ መንጎኹም ሲ ሳልሳይ ሞትሎ ራብዓይ ሞትሎ ኢኻ ትኸውን ዘለኻ። ኣነ ራብዓይ እወ። እቲ ድሕሪ ስድራኻ ምሟቶም እቲ ሓላፍነት ክልቴኹም ምስ ተረፍኩም እቲ ሓላፍነት ናታ ምልዓል እስኻ ኢኻ ተሰኪምካዮ። ኣነ ተሰኪመ ኣለኹ ማለት እዩ። ከመይ ትዋፅኦ ነርካ? ንእሽተይ ኢኻ፣ ወዲ 31፣ ቅድሚ 9 ወዲ 20 ዓመት ከለኻ ኢኻ እዚ ሓላፍነት ተሰኪምካዮ። እወ። ከመይ ክኢልካዮ? ከመይ ትወፅኦ ነርካ? እንታይ ትሰርሕ? እቲ ህይወትካ ምንጪ እቶትኩም እንታይ እዩ? ከቢድ እዩ። እቲ ትእትዎ ውሕድ እዩ። እቲ ትእትዎ ውሕድ እዩ፣ እቲ መነባብሮ ኸኣ ከብደካ ጠቕላላ ማለት እዩ። ምስቲ ጸገምን ገለን ደሎ ናታ ገለመለ ኣነ ክትቐስን ኣይትኽእልን ኢኻ። ኣሸጋሪ እዩ ብሓጺሩ። ውሑስ ምንጪ እቶት ኣለኩም ዶ? ቁጠባኹም ኣብ ምንታይ ይምርኮስ? ስእነት ኣሎ። እቲ ስራሕ ኸኣ ማለትሲ ነዊሕ ኢኻ ትረኽቦ። እንታይ ትፍትን? እንታይ ትፍትን ስራሕ ሕጂ ንኣብነት ኣብዚ ስራሕ ዝኾነ ነገር ትሻቐል ኢኻ፣ ዋላ ሚነባለ ትሰርሕ፣ ዋላ ኮስክ ዝኾነ ናይ ጀርጅን ናይ ገለ ትፍትን ማለት እዩ፣ ፈተነ እዩ። ሕጂ ግን ብዙሕ ተረካብስ ኣይኮነን። ሓደ ሓደ ግዜ ኸኣ ጠሚኻ ትሓልፎ ኣሎ ማለት እዩ። ንሓፍትኻ፣ እዚ ናይ ኣእምሮ ዘለዋ፣ እዚ ናይ ኣእምሮ ጸገም ሕማም ካብ መዓስ እዩ ጀሚርዋ? ፍለጠካ ዶ ወላ ከምኡ ከላ እያ? ብዙሕ፣ ዳርጋ ኣይፍለጠንን ምባል ማለተይሲ ዳርጋ 20፣ 15 ዓመት ገለስ ትገብር እያ። ካብ ዝጅምራ? ካብ ዝጅምራ። ቅድሚኡ ኸ? ጥዒቲ ከላስ ትፈልጣ ኢኻ ማለት እዩ? ጥዒቲ ከላስ ቁቁሩብ ማለት እዩ። ንእሽተይ ነርካ ቁቁሩብ፣ ንስኻ? እወ። ማዘር ክትመውት ከላ ማለት እንድዩ፣ ቁቁሩብ እዩ። ከመይ ኢሉ ማዕቢሉ ክሳብ ኣብ ከምዚ ዓይነት እቲ ቁሉዕ ሕማም ዝኾነሉ እቲ ጉዕዞ ከመይ ነይሩ ካብ ዘለካ ሓበሬታ? እወ፣ እቲ ሕማም ምስ ተመርዓወት እያ፣ ሓዳር ምስ ገበረት እያ። እወ። ሓዳር ምስ ገበረት እያ፣ ኣብዚ ከዳዱ ዝበሃል ኣሎ ዓዲ። እወ። ኣብኡ ሓዳር ምስ ገበረት እቲ ሕማም መጺኡ ማለት እዩ። ሕማም ምስ መጸ ኸኣ ዝኾነ ነገር ከኣ ጻዕርታት ኩሉ ተኻይዱ ማለት እዩ። ኣዋጽኦ ግን ኣይተረኽበን ዋላ ሓንቲ። መዓስ ተመርዕያ? ትዝክሮ ዶ? ዳርጋ 20 ገለን ገብር ኣሎ፣ ሓደ ቦኽሪ ኣሎ እንዲ። እዎ። ከምኢታት ማለት እዩ፣ ልዕሊ 20 ገለ ትገብር ትኸውን እያ። ስለዚ ኣብ ሓዳራ ከሎ እቲ ከምኡ ጸገም ኣጋጢሞ፣ እቲ ናይ ኣእምሮ። ብድሕሪኡ ከመይ ቀጺሉ እቲ ናታ ህይወት? እቲ ህይወት፣ ናይ ኣእምሮ ጸገም ሰበላ ካብቲ ዝተመርዓወትሉ ዓዲ ናባኹም ተመሊሳ ማለት ናባና ድዩ? ተመሊሳ። ናባና ምስ ተመለሰት ከኣ እቲ ናይ ሕማም ክስታይ ከኣ ይቕጽል ኣሎ ማለት እዩ። ዋላ ሓንቲ ፍታሕ ዘይተረኽቦ። እሞ ከመይ ደኣ እሞ ኣብዚ ምስ መጸት ሽዕኡ እቲ ናይ ጥዕና ጉዳያታ ብምንታይ ፈቲንኩም ንምፍዋሳ? እቲ ሽዕኡ ከምኡ ናይ ኣእምሮ ጸገም ሒዛ ምስ መጸት? ፈቲና፣ ኩሉ ዘይተፈተነ የለን። ኣነ ንእሽተይ እንድየ። ፋዘር ግን ስለ ኣቦይን ማለት እዩ። ፈቲኑ፣ ማይ ጨሎትን ገለን ኩሉ ተፈቲኑ፣ ግን ዋላ ሓንቲ ፍታሕ ኣይተረኽበን። ማይ ጨሎት ጥራሕ ኢኹም ፈቲንኩም? ማይ ጨሎት እዩ ተፈቲኑ። ሕክምና ኸ? ሕክምና ናይ ኣእምሮ ሕክምና ዋላ ሕክምና? ተፈቲኑ። እወ፣ ፈቲንኩም ዋላ ኢኹም? ሓንቲ ክስታይ የብሉን። ዝኾነ ይኹን ለውጢ ናይ ቅድስቲ ማርያም ገለ ተፈቲኑ እዩ ኩሉ። ተፈቲኑ እዩ። ተፈቲኑ። ብድሕሪኡ ንሳ፣ ንስኻ ብስራሕ ኣብ ትንቀሳቐሰሉ እዋን ኣብዚ በይና ኣብ ትተርፈሉ ህይወታ ብምንታይ ትመርሕ? ህይወት፣ ከመይ? ብሓጺሩ ኣነ ብደይ ኣለኹሉ ኣብቲ ናይ ቤተሰብ ወይ ትኸይድ ሓንሳብ፣ ሓንሳብ ከኣ ወይ ከኣ ኣብዚኣ ከኣ ዝኾነ ነገር ከኣ እናገደፍካ እዩ ብሓጺሩ። ተካይዳስ ክብድ በለ እዩ። ወከቢድ እንድዩ፣ ግን ብኸመይ ትነብር? ንኣብነት ሲ፣ ትብሎ ዘለኻ ኩሉ ኣደራዕ ኣባኻ እዩ፣ ባዕልኻ ኢኻ ፋሕተርተር በዚ ትብል። ትኸይድ ኣብ ጉዳይ ገለመለ ብሓጺሩስ ትኸይድ እያ። ናበይ ጉዳይ? ጉዳይ ኣብ ዓዲ ገለ ድሕር ኣልዩ ዝኾነ ነገር፣ ድሕር ደይ ኣለኹ ኣነ ናብኡ ኸዓ ትኸይድ፣ ሓንሳብ ካብ ቤተሰብ ትኸይድ ማለት እያ። ጉዳይ ትብሎ ዘለኻ እንታይ እዩ? ከምዚ ውራይ ገለ ውራያት ገለ እንተሎ። ውራያት ገለ እናኸደት ማለት እዩ። ምስቲ ዘእምሮ ጸገም ዘለዋ ትኸይድ ኣይግባእን እንዲ ነይሩ፣ ግን ናብኡ እናተንቀሳቐሰት ታውን ክትሕዛ ኣይትኽእልና ማለት እዩ። እወ፣ ግን እቲ ኩነታታ ኸዓ ዓዲ ስለ ዝፈልጦ እወ፣ ይቕበላ ማለት እዩ። ይቕበላ። ኣብቲ ካልእ ህይወታ ኸ እንታይ ደገፍ ገብረላ ዓዲ? ደገፍ ብሓፂሩ ደሓን እዮም ገብሩ እዮም። ንኣብነት እንታይ ዓይነት ደገፍ? ዝኾነ ነገር ዋላ ክዳን ተዓሪቓ ክዳን ንገብርላ ማለት እዩ። በቃ ርእዩ እቲ ህይወታ ሲ ፈልጥዋ እዮም። ብዓይኒ ናይቲ ገዛ ስለ ዝፈልጥዎ ስለ ዝፈልጡ ሲ ዝኾነ ሓገዛት ዝገብሩ እዮም። እወ፣ ዝከኣለ ሰብ ዝገብር እዩ ብሓፂሩ። ገብር እዩ። ግን ከምዚ ኢላ እንዳኸደት ከላ ኸዓ፣ እኒሄለ ቆልዓ ኸዓ ኣለዋ። ቆልዓ መዓስ እያ ወሊዳቶ? ሕጂ ዳርጋ 7፣ 8 ዓመት ገለ ይገብር እዩ። 8 ዓመት። ከምቲ ንሪኦ ዘለና ኸዓ እቲ ውላዳ ኸዓ ንባዕሉ፣ ናይ ስንክልና ጸገም ከ ኣለዎ። እሱ ብኸመይ መጺኦ ንሱ? ስንክልና ባዕላ እያ ሃሪማቶ። ንውላዳ? እወ፣ ንውላዳ። እዚ ስንክልና ኮይንዎ ዘሎ እቲ ቆልዓስ እወ፣ ብንሳ ብስንካ እዩ። ብሰእሳ እያ ሃሪማቶ? እወ። ምስቲ ናይ ኣእምሮ ጸገምን ገለ ዘለዋ ብስንክልና ሃሪማቶ ነው። ወዲ ክንደይ ዓመት ከሎ ሃሪማቶ? ወዲ ዓመት ትኸውን። ሸዓ ብኣይ ሰንኪሉ እዚ ቆልዓ? ሰንኪሉ ሕክምናን ገለን ከይዱ ሰዓታት ቁሩብ ካብቲ ዝነበረ ተመሓይሹ ማለት እዩ። ግን ኣዝዩ ይሕንክስ እዩ። እወ፣ እወ፣ ኣለዎ ጸገም። ሃስያቶ እያ እሞ ሽዑ። እወ፣ ተሃስዩ። ምስቲ ንእሽተይ ዝነበሮ ተሃስዩ ኮለል ኢልና ማለት እያ፣ እዛ ምስኡ ዘላ ማለት እያ። ሰይቲ ሓወቦና እያ፣ እሳ ኸዓ ንኣልየት ከዓ ተኸናኺናቶ እያ ማለት እያ። እሞ ሕዚ ስለዚስ ከምዚ ምስቲ ናይ ኣእምሮ ጸገም ኣሎ እንድዩ ብልክዕ ክብደት ኣለዎ፣ እቲ ቀልቢ ስለ ዘየለ ግን፣ ንውላድካ ከምኡ ጌርካ፣ ከምኡ ገሪሙኒ ሓድሽ፣ ኣሎ ሓድሽ ሕጂ ነገር እሱ እንድዩ፣ ከምኡ። ዝኾነ ነገር ከምኡ እዚ እዩ በርቲዑ ኮይኑ እምበር ንኩሎም እቶም ዝተወለዱ ካብቲ ሕማም ዝመጻሉ ግዜ ተሃሪሞም እዮም ማለት እዩ፣ ማለት እቶም ክልተ ኣለዉ ካልእ። ሕጂ ግን ናይ ዝኽብድ በለ ማለት እዩ፣ ምስቲ ናይ ዓመት ዝነበሮ ማህሰይቲ ቁሩብ ክስታይ ገይሩሉ። ብድሕሪኡ ኸ እንዳጎበዘ ብኸዘሉ፣ ቁሩብ ወዲ 2፣ 3፣ 4 ገለ ከም ዓመት ክኸውን ከሎ ከም ውላዳ ክትቅበሎ ዶ እንዳጀመረት ከይዳ? ከመይ ትሓቁፎ ሕጂ? ኣላ ሓንቲ ብድሕሪኡ ዳ ማለተይሲ ጸገማት ከይኸውን ኢልና ዳርጋ ኣቋሪጽናዮ እቲ፣ ካብ ዓመት ምስ ኾነ ብዙሕ ኣይኾንናዮን። ናይ ባዕልኹም፣ እወ፣ ባዕልና ባዕልኻ። እወ። ብድሕሪኡ ግን ተቐቢላቶ ከም ውላዳ፣ ሕጂ እወ፣ ብዕድሚኡ እዚ። ተቐበሎም፣ ከም ውላዳ ትፈልጥዎ ትቕበሎ እንድያ። እወ። ብታሽሙ ኸ እዚ ናይ ትምህርቲ ኩነታቱ ከመይ ትገብሩ? ትምህርቲ ደሓን እዩ፣ ምስቲ ጸገም ኣሎ። ኣብቲ ናይ ኢዱን ገለን ጽጉም እዩ። እወ። ኣብቲ ወላ ኢዱ ድዩ ተሃሪሙ? እወ፣ እታ ናይ ኢዱ ኣላቶ ጸገም። እወ። ሕጂ ምስቲ ጸገም ዘለዎ ኢዱ ክጽሕፍ ገለ መታት ብዙሕ ተጸጉማ እያ። ኣብቲ ናይ ኣእምሮ ኸዓ ብዙሕ ደሓን እዩ ይመስል። ኣብቲ ናይ ኣእምሮኡ ኩነታት ኣብቲ ናይ ግን ኣእምሮ ኩነታት ደሓን ደሓን እዩ። ኣብቲ ናይ ኢድ ገለ ግን ኣጸጋሚ እዩ ዝኾነ ጽጉማ እያ። ኣብ ናይ ኣቦነት ሕቶ ኸ ኣቦኡ ፍሉጥ ድዩ? ከመይ እዩ? ምኽንያቱ ናይ ኣእምሮ ጸገም ሕማም ከለዋ እንድያ ወሊዳቶ። እቲ ናይ ኣቦነት ጉዳይ ናይቲ ቆልዓ ኸ ብኸመይ ተጽንዕዎ ትፍትኑ? ኣቦኡ ፍሉጥ እዩ። ኣሎ ብዛዕባ ኦረ ፈሊጥኩሞ ኢኹም? ኣሎ። ግን ኣብቲ ናይ ዝኾነ ነገር ክስታይ ብዙሕ ክስታይ ገይሩ ማለት እዩ እምበር ፍሉጥ እዩ ዝኾነ ዝፈልጦ ማለት እዩ። ንሱ ኸ ተቐቢልዎ? ብዙሕ ኣብቲ ምቕባል ምባል ኣይተኾነን፣ ኣይተቐበሎን። ግን ኣብቲ ናይ ዝኾነ ነገር ኣብ ናይ ፖሊስ ከይድና ኣብ ገለ ከይድና ዘጸኒዑ ዳርጋ ኣለዎ። ፍሉጥ እዩ፣ ዋላ ኣብ ዝኾነ ጽሑፍ ሲ ኣሎ። ኦ፣ ጽቡቕ ድሓን። ብሽሙ ይጽዋዕ። እወ፣ ብሽሙ ጽቡቕ። ይጽዋዕ። ኣብቲ ናይ ታሽሙ ኸ እንቋዕ እቲ ኣእምሮኡ እሱ እውን ከምቲ፣ ንቑሕ ዶ ይርድኦ ዶ? ሕጂ እኮ ወዲ 7 ክንደይ ዓመት ኮይኑ? 8 ዓመት። ወዲ 8። ከምዚ እቲ ናይ ኣዲኡ ኩነታት ገለ ከስተውዕል ምስ ጀመረ ኣብ ኣተሓሳስብኡ ኣብቲ ህይወቱ እንታይ ለውጢ ተስተውዕል ጀሚርካ? ለውጢ ደሓን እዩ፣ ጽቡቕ እዩ ማለተይሲ ንጡፍ እዩ ከማን ደሓን እዩ። እወ ኖ፣ ኣደይሲ ከምዚኣ ዝብል ኣተሓሳስባሲ ገና ካብ ሕጂ እንድዩ ክሰርጾ እወ፣ ክጅምር። እወ። እቲ እንታይ ነጸብራቕ ርኢኻሉ? እዋ፣ ስዳ ማለተይሲ ቂምታ ዝኾነ ነገርሲ ቂምታ ኣለዎ። ምስቲ ማህረምትን ገለንሲ ከቢድ እንድዩ ተሃሪሙ። ቂምታ ኣለዎ፣ ናይ ግድን ክትሃርሞ፣ ኣዲኡ ክትሃርሞ ከቢድ እዩ። ከምኡታት ኣተሓሳስባ ትግምት ኢኻ። ምስ መሳትኡ ክብል ከሎ፣ ክሕወስ ከሎ፣ ሕጂ ዝያዳ እንዳተሓዋወሰ ኣብ ትምህርቲ እንዳጎበዘ ከባቢኡ እንዳስተውዓለ እንዳተሓቋቆፈ እንድዩ ክኸይድ። እቲ ቆልዓ ከዓ እቲ ናይ ነገር ቆልዓ፣ ኣዴኻ ከምዚ እንድያ ገለ ዝብል ናይ ተነፅሎ ድዩ ምቕራብ ድዩ ምርሓቕ ዝመስል ነገራት ክንፀባረቐሉ ክእል እዩ ናይ ነገር ቆልዓ። ከምኡ ከጋጢምኒ ኢሉ ገለ ከምኡ ኢሉኩም ዶ ፈልጥ ንዓኹም? ኖ፣ ከምኡታት እኳ ዳርጋ ኢሉ ይፈልጥኒ ማለት እዩ። ግን ብሓፈሻ ንዓ ክርኢ ከሎ ዝኾነ ነገር ክስታይ ይገብር እዩ። ኣይቀርባኒ ማለት ምስታ ሸዓ ደሰንበረቶ ኣይቀርብኒ ዝኾነ ነገር። ከምቲ ናይ ቅድም ዝነበረ ክስታይሲ ህይወትሲ ኣየለን። እሞ ከመይ ደኣ እንድሕር ምስኣ ደይ ቀሪቡ ደኣ መን ኣልየ ደኣ እሞ ናይ መግቡ፣ እቲ ክዳኑ፣ እቲ ካልእ ማለት ምልዓል ንዕኡ ከም ምስቲ ዘለዎ ስንክልና? እዋ፣ እዚኣ ማለት እያ፣ ሰይቲ ሓወቦና ማለት እያ፣ እዚኣ ተኣልዮ ዝኾነ ነገር ንሕና ከዓ ዓቕምኻ እናተሓጋገዝካ እዩ ብሓፂሩ። እናተሓጋገዝካ እዩ። ከምኡ ቤተሰብ ገለ ማለት እዩ፣ ከምኡ በዝን በትን ኢልኩም ሲ፣ እቲ ኣብ ርእሲ ንስኻ ተሰኪምካዮ ዘለኻ ሓላፍነት፣ ስድራ ከይዶም፣ ኣሕዋትካ ክልተ ሞይቶም፣ ናይ ኣእምሮ ጸገም ዘለዋ ሓፍቲ ሒዝካ፣ ንስኻ ከዓ ምስቲ በዝን በትን ኢልካ ነቲ ህይወት ትቃለሶ ኣለኻ፣ ትሓልፎ ኣለኻ። ውሕድ ኣይሓለፍካን። እዚ ከዓ ብናትካ ጽንዓት፣ ብናይ ኣምላኽ ፍቓድ እዩ። ተሪርካ ጸኒዕካ እቲ ጉዳይ ክትምክቶ ምኽኣልካ ከዓ ከነመስግን ይግባእ። እሱ እዩ ዝሃበካ፣ ተቐቢልካ ምኻድ እዩ። ግን እዚ ህይወትካ ከዓ ከቢድ እዩ ብጣዕሚ። ምኽንያቱ ሓንቲ ዓባይ ሓፍትኻ ናይ ኣእምሮ ጸገም ዘለዋ ንዓ ናታ ሓላፍነት ሒዝካ ክትነብር ምኽኣልካን ምምካትካን፣ እቲ ታሪኽ ብጣዕሚ ተንካፊ እዩ። ነዚ ዕላልና ዝከታተሉ ዘለዉ ኣብ ኩሉ ኩርናዓት ዓለም ዝርከቡ ግዱሳት ኤርትራውያን እውን ቁሊሕ ክብሉኻ፣ ክሕብሕቡኻ፣ ኣጆኻ ኢሎም ደገፍ ክገብሩልካ በዚ ኣጋጣሚ ብሽመይን ብሽምካን ለበዋይን ምሕጽንታይን የቕርበሎም ሚካኤለ። ኣጆኻ፣ ንሓበሬታኻ ንዕላልካ የቐንየለይ። የቐንየልና፣ ክብረት ሃበልና። Thank you. ዝኸበርኩም ተኸታተልትና፣ ምስ ሚካኤል ክገብሮ ዝጸናሕኩ ዕላል ብዛዕባ ናይ ሓፍቱ ናይ ምሕረት፣ እቲ ሓላፍነታ ተሰኪሙ ናይ ኣእምሮ ጸገም ሃልይዋ፣ እሞ ኸኣ ተደራቢ ድሓር ቆልዓ ወሲኻ ትሕልፎ ብዛዕባ ከቢድ ህይወት፣ ንሱ እውን በዝን በትን ኢሉ ነብሱን ህይወት ሓፍቱን ንምምራሕ ዘካየዶ ቃልሲ ኢና ሓፈሻዊ ስእሊ ክንወስድ ጸኒሕና። ካብ ከባቢ ቤተሰቦም ከኣ ዝያዳ ነዚ ዝድራዕ ሓበሬታ ክንረክብ ምስ ወይዘሮ መኣዛ ገብረትንሳኤ ዕላል ክህልወኒ እዩ። ምሳይ ክትህልዉ ደጊመ ይዕድም። ሕራይ፣ ወይዘሮ መኣዛ፣ ምስ ምሕረት ዘለኩም ዝምድና እንታይ እዩ? ምሕረት ክብሮም ጓል ሓሙተይ እንድያ። ጓል ሓሙተይ እያ። ሕጂ እዛ ቆልዓ እዚኣ ብዙሕ ጸገም ኣለዎም እዞም ቆልዑ እዚኦም። ክልቲኦም እዮም፣ እቶም ስድርኦም ምዉታት እዮም። ሕጂ ተደራቢ ከዓ ናይዚ ቆልዓ እዚ ከዓ ኣምፅአ። ሕጂ ካብ ትሓምም ካብ 9 ዓመት ገይራ ዳርጋ ትባኣ ትምርዓዎ ዳርጋ 15 ዓመት ትገብር እያ ካብ ትሓምም ናይ ኣእምሮ። ካብ ትሓምም። ምስ ሓመመት ከዓ በዓልቲ ሓዳርን ኮዳዱ እያ ተመርዕያ ነይራ። በዓልቲ ሓዳር ክልተ ቆልዑ ኣለውዋ። ምስ ሓዳራ እያ ነይራ ኮዳዱ። ካብኡ ናይ ኣእምሮ ጸገም ምስ ገበረት ቆልዓ ተፋቲሓ። ተፋቲሓ እሱ ካልኦት ተመርዕዩ፣ እሳ ከዓ ናብዛ ህይወት ገዛ መፅያ። ኣቦኣ እዩ ነይሩ። ኣዲኣ ቅድሚኣ ቀደም እያ መይታ ኣዲኣ። ኣቦኣ ከዓ ስጋዕ እታ ደሎ ሰዓት ኣልይዋ። ማጨሎት ኣይትበል፣ እንዳ ማርያም ኣይትበል፣ ኩሉ በፂሕላ እዩ። ኣይኣኸለላን። ቆልዓ ናይ ኣእምሮ ፀገም ስለ ዝገበረት፣ ሕጂ ተደራቢ ንሱ ከዓ ምስክናይ ይሓምም። ሓሚሙ ከዓ መይቱ። ኣቦ። ክንደይ ገይሮም ካብ ዝሞቱ? ካብ 9 ዓመት። 9 ዓመት በቃ ገይሮም። 9 ዓመት ገይሩ። 9 ዓመት፣ 8 እንዲ ገይሩ። ዓመት 9 ማለት እዩ። ዓመት ገይሩ። ሕጂ ሕጂ ግን ኣብዚኣ መኣዛ ቁሩብ ክመልሰኪ፣ እቲ ጠንቂ እንታይ ይኮን ይኸውን? ከምቲ ዝበሃል ወይ እውን ኣብቲ ከባቢ ስድራኹም? ማለት ሰብቲ ዓዲ እንዲ ሓሚማ፣ እንዳ ሰብኣያ። እወ። ዋ፣ ናይ ሰብ ድዩ፣ ናይ ክሳይ ድዩ ወይ ኣብስኻ ክትከፋፈል እንዲኻ ሓንጎል? እወ። ናይ ሰብ ድዩ ሓሚማ፣ ናይ ኣምላኽ? ብዝኾነ ሲ ብድሕሪኡ ብኡ እያ ተፈቲኑ እዩ። ሓሚማ። ኣብኡ ሓሚማ ተፈቲና። መፅያ ኣብዚ? ኣብኡ ሓሚማ መፅያ። ኣብዚ ግን ሕክምና ኣብዚ ኩሉ ማጨሎት፣ ሕክምና። ማጨሎታት ከይድላ እንዳ ቅድስቲ ማርያም ኣብ ማሲኡ እንዳ ቅድስቲ ማርያም መድሃኒት ትወስድ ነይራ። እወ። መድሃኒት ትወስድ ነይራ። ኣየበለላን ምስክነይቲ እንዳ ሰዓረ እንዳ ደብለለ መቸም ከይዱ። እንዳ ሰዓራ እዩ መሊሱ ከይዱ። ቆልዓ ትነብር ትነብር፣ ኣቦኣ መይቱ፣ መሊሳ ኣብ ዓመታ፣ እቲ ኣቦኣ ድመተላ መዓልቲ ነዚ ትሓርስ ጥንስቲ ኮላ እያ መይቱ። ጥንስቲ ኮላ? ሽዓ መዓልቲ እታ ተስካሩ ልክዕ ንዝውለድ። እወ፣ እታ ተስካር ናይ ኣቦኣ። ግን ኣብ ናይ ኣእምሮ ሕማም ከለዋ እዩ እቲ ናይ ጥንሲ ኩነታት ኣጋጢምዋ። ደቂ ደቂ እዮም ጠኒሳ። ሕጂ ንሓደ ድጠቆነቶ፣ ስጋዕ ሕጂ ከመና ቡነቱ ይፈለጠን ዝቆልዓ። እቲ ተባህለ ጊና ተባሂሉ ብኡ ተመዝጊቡ፣ እቲ እሳ ደለቶ ማለት እዩ። ንሱ ኸ ተቐቢልዎ ዶ ኣይተቐበሎን? ኣይተቐበሎን። እሱ ኣይተቐበሎን ስጋዕ ሕጂ። እሳ በቲ እሳ ድበለቶ ስጋዕ ሕጂ ብኡ ጽዋዕ ኣሎ። በቲ ድመዝገበትና ማለት እዩ። ብኣ እዩ ድጽዋዕ ደሎ እታ ሽሙ። ግና ዋላ ሓንቲ ኣቦ ኢሉ ኣነ ኣለኹ ኢሉ ድመጸ የለን። ኣይኣመነላን። ተሓቲቱስ ኣይኣመነን። ሕጂ ኸዓ ስጋዕ ሕጂ። እወ፣ ሕጂ ከምቲ ዓንቶ ሚካኤል ዝጠቐሶ ፍሉይ ዝገብሮ ናይዚ ቆልዓ መርሃዊ፣ እዚ ከም ዝርእዮ ዘለኹ ስንክልና ኣለዎ። እወ። እቲ ስንክልና ኸዓ ጠንቁ ክገልጾ ጸኒሑ፣ ዝያዳ እንተተብርህለይ ባዕልኺ። ምስ ሓረሰት ኣባይ እንድያ ተኣኪባ፣ ኣነ እንዲ ሒዘያ፣ ናይ ኣእምሮ ጸገም ስለ ኣለዋ፣ ከይጨቕጦ ገለ ተባሂሉስ ገዛና እያ ወሲደያ። ሕጂ ገዛና ዓመቱ ገይሩ። ጽቡቕ ነይራ። ተሓቑፎ ተሓዝሎ ጽቡቕ ነይራ። ሕጂ እዚኣ ኣብ ዓመቱ ልክዕ፣ ተሃርሞ። ምስ ሓዚላቶም ዝጸንሐት ኣነ ምስ ወጻኹ፣ ኣብቲ ካንሸሎ ኣውጺኣ ካብ ሕቖኣ ኣውዲቓ ትረጋግጾ። ሕጂ ኣጋጣሚ ጓለይ ጸኒሓታ ካብ ትምህርቲ ሽዑ እትው ኢላ፣ ጓለይ እውይ ኢላ ረዲኦማ ሰብ ምስ ረድእዋ ቆልዓ ኣይመውት ኣይሰረር ኮይኑ ተዘርጊሑ ካብኣ ጠልጠል እናበልና ንዑ ቆልዓ ሃሪማቶ ተባሂሉ ተኺልና ነስቢዳለ ሽዑ። ኣስቢዳለ 3 ወርሒ ሙሉእ ከም ሓንቲ መዓልቲ ህይወቱ ከይተፈለጠ እዚ ቆልዓ 3 ወርሒ ሙሉእ ገይሩ። ኣብ ኣስቢዳለ ኣነ ሒዘዮ። 3 ወርሒ ሙሉእ ምስ ገበረ ቆልዓ ኣእምሮ ይፈለጠን ብጀካ ብኽያት ካልእ ኣይነበሮን። ኣስቢዳለ ሙሉእ ተጨኒቑ ነይሩ። ሕጂ እዚ ቆልዓ ካብኡ ንኔው ተስፋ ስኢኖምሉ። እቶም ሓካይም ንባዕሎም ሲ እዚ ስቕ ኢልካ ይሓውን እዩ እብልዎ ነይሮም። ሕጂ እሞ ክትወፁ ኢኹም ይብሉና። እዋ፣ ምውፃእ እንታይ ከ ንገብር ኣለና ኣብዚ? ብጀካ ትርፎ ስቓይ። ወይን ክምሕሮ ወይን ክቐትሎ ንኺድ ዓድና ኢልና ውፁ ምስ በሉና ሒዝናዮ መፂና። ሒዝናዮ መፂና ከምዛ እታ ሽሙ ምፅእ ምሰለት ብኽያት ሲ ካብቲ ስቢዳለ ዝነበርናየን ገዛና ምስ መፃና ሩፍ ኢልና በቃ። እቲ ብኽያት ገዲፍዎ። እቲ ብኽያት ገዲፍዎ በቃ ተልዕሎ ተንብሮ፣ ተልዕሎ ተንብሮ ጽቡቕ ነይሩ። ከምኡ እንዳገበርና እንዳልዓልና ብዝኾነ እታ እግሩ ንህለካ እግሩ ምስ ኣበለ እታ እግሩ ክትረግጽ ፈቲና። እግሪ ትረግጽ። ድሓር እግሪ እንዳተኸለ ከይድ ከሎ ሲ ተጸጊሙ እዩ በቃ። በቃ። በቃ ሽዓ ኢዱ ኸ? ኣብ ዓመቱ ኢዳ ንህለካ እስካ ሕጂ ቆርያ ዋላ ሓንቲ ኣይትሕዝ ኣይትብል። ኢድ ጠቕላላ ኣይትሕዝን እያ። ሕጂ ማህረምቲ ርእሲ እዩ። እሳ ምስ ሃረመቶ ነርቢ እዩ። ነርቢ ናይ ርእሲ ስጋዕ እዚኣ ናሃላትካ። ሕጂ እዚኣ ብድኾነ እታ ሽንቲ ማዩ ከማን ክዒልና፣ ቤት ትምህርቲ በጺሕልና። እታ ኢድ ግና ኣኺልዋ። ከቢድ እዩ። ኢድ ኣይሓዘት ስጋዕ ሕጂ። ብዛዕባ ካልእ ኢድ ዝጥቀም። ሕጂ ግን ብድሕሪኡ፣ ከምዚ ሚካኤለ ስራሕ ካብዚ ቦታ ካብ ዘይርሕቀሉ ክልቲኦም እንድዮም ዝነብሩ። እወ። እሱ እዩ ከዓ ለይመለይ ዝብላ። ንሱ ብዘይህልወሉ እዋን እቲ ካልእ ህይወታ ብኸመይ ትመርሕ ምሕረት? ምሕረት እዚ ዓድና ብሩኽ እዩ፣ ሓጢኣት። እንዳ ድኸደቶ፣ ኣብ ዝኣተወቶ ገዛ ሻሂ ድህባ፣ እንጌራ ድህባ፣ ገለ ድህባ፣ ከምኡ እንዳገበረት እያ ትበልዕ። እዚ ቆልዓ ተሎ ጽቡቕ ኣገልግሎት እዩ። ሕጂ እሱ ንቦትኡ ክኸይድ ከሎ ቆልዓ እንዳዘረት ትበልዕ እያ። ሕጂ ንሕና እኳ ንዓና እኳ ብዙሕ ምስቲ ተሃርሞ እቲ ቆልዓ ስለ ዝፈርህ ከምዚ ትርእይዎ ዘለኹም፣ ተሃርመኒ እያ ስለ ድብል፣ ሕጂ ብዙሕ ኣይነብላን ኢና። ክትኣቱ ኣይንደልያን ኢና። ከመይ በለኒ? ምሳኺ እዩ ዝቕመጥ እዚ ቆልዓ? እዚ ቆልዓ ምሳይ እዩ። ጠቕሊሉ ምሳይ እዩ እዚ ቆልዓ። ሕጂ ይፈርህ። ሕጂ ከማን ፈሪሁ እዩ ዝበክል ኣሎ። ሕጂ ብዚኣ ምምፅኡ፣ ሕጂ ሲ እንዳ ካብ ንምክኤለ ምስ መፃና፣ እንዳ ክብሮም ናብ ምክኤለ ኢና ምስ በልናዮ፣ ኣብ ማማ ኣብዚ ምፅና ክቡኻ እዮም፣ ሰለ ክቡኻ እዮም፣ ንዓናይ እሞ ተበልክዎ፣ ኣብዚ ድዩ ምፅና? ኣብዚ ምፅና ማማ ኣነ ኣይከይድን እየ ክብለኒ ጸኒሑ። ኣይትሃርመኒ እያ። ኣይትሃርመካን እያ ድሓን። ኣለኹ እንዳ ኣነ ምክኤለ ኣሎ። ትሃርመኒ እያ እንዳለ። ሕጂ ሳብ ኪያቶ እዛ ስለዚ እንታይ ንምባል ዓዲ፣ ዝደንጊጹ እቲ ኩነታት ኣርእዩ በዝን በትን እያ እቲ ካልእ እዋን በቃ እቲ ህይወታ ካልእ፣ ትመርሕ። ክስታይ ትረኽቦ የለን። እዋ። ከመይ በለኒ? እዚ ውራያት ገለመለ ኣሎኒ ጸበል ወዲ ጸበል። ኣብ ዳኣ ትወቲ ገዛ ጸበል እንድሕር ኣላ ትኸይድ እያ። ትኸይድ ከብዳ በሊዓ ትመጽእ። ኣብ ተኸደታ ገዛ ከኣኒ ዋላ ካልእ ውራይ ኣይሃሉ እንድሕር መጽያትካስ ስቕ ኢልካ ኣይትርእያን ኢኻ። እታ ደላትካ ሂብካያ ተፋንዋኻ። ሕጂ ስሕት ኢላ ንዓና ሕጂ ንዐይ ንብላ ኢና ትመጻና እያ። ከምዚ መዓልቲ ኣውደ ዓመት ክኸውን ከሎ ሕጂ ብሕልፊ ንዕ ብሓንሳብ እውን ክሰቲ ሒዝካያ ምጻእ ንብሎ ሒዝዋ መጽእ። ኣብኡ ሓንሳብ እውን ንሰቲ። ሕጂ ንሕና እቲ ናባና ሕጂ ደይ ምቕራባ እንታይ ንገብሮ? ነዚ ቆልዓ ስለ ድጭነቕ፣ ፈራህ ስለ ዝኾነ፣ ከነምጽኦ ኢና፣ ብዙሕ ኣይንጽውዓን። እዋ፣ እዋ። ሕጂ ብቕድማሊ መጽያ ኣብቲ ጸግዕና ኮፍ ኢላ። መራወዲ ምሕረት እስከ ጽዋዕ ገይራ ክንባ ኢለ እየ። ሕጂ እንታይ ኢሉ ንሱ? ማማ ኣነ ይጽዋዕኒ። ከመይ ገይረ ክጽዋዓ ኢሉኒ። ሕጂ ኣነ ወጺአ ምሕረት፣ ንዒ እንጀራ ብልዒ ኢለ። ኣትያ፣ ኣትያ እንጌራ ተመሲሓ ከይዳ። ሕጂ እዚ ቆልዓ ከም ዝድለካ ስለ ዝፈርሃና እዋ። እምበር፣ ንሱ ቆልዓ ሕጂ እንተ ፈርሃ እዩ፣ እቲ ፍርሂ ፈርሃ ዘምጽኦ እዩ። ድሓር ቀስ ኢሉ፣ እዋ። እቲ ናይ ወላዲት ነገር ክኣትዎ እንድዩ። ግን እዋ። ንሳ ኸ፣ ዋላ እቲ እምሮ የለን። ከምዚ ውላደይ ገለ ዝብል ስምዒታት ወደይ ከተንጸባርቕ? ገለ መለ ኣይትብሎን እያ። ሕጂ ወደይ ትብሎ እንድያ? ወደይ ክትብሎ እንድያ? ሕጂ እቲ ዋላ እቲ ረኸቦት ሕጂ ከምዚ መጽያትካሲ፣ 30 ሕለፍ ገለ መለ ኢላስ ትጸርፎ። ሕጂ እንታይ ይኸውን ንሱ ድሃል። እምበር ትጸርፎ። ሕጂ ዋላ ወደይ እዩ ገለ መለ ኢላስ ክትሰብሎ ኣይትኽእልን። ኣብ ጸርፊ ተድህበሉ። ሕጂ ንሕና ከይትሃርመካ ተጠንቀቕ፣ ኣብ ማዕዶ ክትሪኣ ከለኻ እልይ በል ንብሎ። ከይትደግሞ ሕጂ ንፈርህ ማለት እዩ። ሕጂ ብልባ ስለ ዘይኮነ፣ ሰክፈካ እዩ። ብዝኾነ ግን ከቢድ እንድዩ እቲ ህይወት ናይ በዓል ሚካኤል ምስ ሓፍቱ። እወ። በዝን በትን ኢሎም ብፍላይ ከኣ እሱ ተሰኪምዎ ዘሎ እቲ ክብደት ሓላፍነት ናይ ኣእምሮ ጸገም ሃልይዋ፣ ደሓር ከኣ ተወሳኺ ቆልዓ ወሲኻ፣ እሱ ብዘይህልወሉ ከኣ ከም ዝበልክዮ ብናይ ድንጋጸ ዓዲ እያ ካብ ትነብር፣ ድንጋጸ ዓዲ እያ ትነብር። ከቢድ እዩ እቲ ህይወት። ነዚ መደብና ዝከታተሉ ዘለዉ ኣሕዋትና ኤርትራውያን ኣብ ዘለዎ ሃልዮም ከኣ፣ ብጣዕሚ ልቢ ዝትንክፍ ከቢድ ዝኾነ ህይወት እዩ። ዓቕሞም ክገብሩ፣ ብሽምክን ብሽመይን ለበዋይ፣ ይሕልፍ። ሰሚዖሞ ኣለዉ ከኣ፣ ኤርትራዊ ከኣ ኣብ ዝሃለወ ሃልዩ እቲ ወገኑ ምሕብሓብ ምሕቋፍ፣ መለለይና እዩ እሞ፣ ይጎስይዎ እዮም ዝብል እምነት የብለይን። እወ። ነዚ ታሪኽ እዚ ሰሚዖም እወ። ንስኹም ከኣ ኣምላኽ ሓግዝኩም ክሳብ ሕጂ ዝገበርኩሞ፣ ኣሜን። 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 የቐንየልና። ኣሜን። ኣራይ። ንግዜኺ ኣሜን። ዝሃብከና ሓበሬታ የቐንየለይ መኣዛ። የቐንየልና እምበር ንስኻትኩም ክብረት ሃብኩም የቐንየልና ብጣዕሚ። የቐንየልና። ዝኸበርኩም ተኸታተልትና፣ ምስ ሚካኤል ክብሮም ከካይዶ ዝጸናሕኩ፣ ከምኡ እውን ደሓር ወይዘሮ መኣዛ ገብረትንሳኤ ዝወሰኸትና ሓበሬታ ጠቕሊለ እቲ ናይ ህይወት ምሕረት ተሕልፎ ህይወትን፣ ብሓፈሽኡ ሚካኤል ምስ ሓፍቱ ተሰኪምዎ ዘሎ ከቢድ ናይ ናብራ ጾር እንታይ ይመስል ሓፈሻዊ ስእሊ ወሲድኩም ክትኮኑ በዓል ምሉእ ተስፋ እየ። ዝርዝር ታሪኹ ካብቲ ዕላልና ረኺብኩም ክትኮኑ እውን፣ በዓል ተስፋ እየ። ኣብ መጻኢ፣ ከምዚ ዝኣመሰለ ዝተፈልየ፣ ጸገም ዘለዎም ክድገፉ ዝግብኦም ዜጋታትና፣ ፈቲሸ ሃሰው ኢለ ክሳብ ዘምጻልኩም፣ ኣብ ዘለኹሞ፣ ሰላምኩም ይምነ። ንሚካኤል ክብሮም ምስ ሓፍቱ ምሕረት ክብሮም ክትድግፉ ክትሕብሕቡ ምስ ትደልዩ ከኣ በዚ ኣብ ታሕቲ ተጻሒፉ ዘሎ ቁጽሪ ኣድራሻ ብሽም መኣዛ ገብረትንሳኤ ኢልኩም፣ ዘለኩም ደገፍ፣ ንዋታዊ ድዩ ሞራላዊ ክትገብሩሎም ከኣ በዚ ኣጋጣሚ እዚ፣ ለበዋይን ምሕጽንታይን እዩ። እምበኣር ዕላለይ ኣብዚ ዛዚመ ኣለኹ። ኣብ ቀጻሊ ዝተፈለየ፣ ከም ዝኣመሰለ ማሕበራዊ ጸገም ዘለዎም ዜጋታትና ፈቲሸ ክሳብ ዘቕርበልኩም ኣብ ዘለኹሞ ሰላምን ጥዕናን ዘለዎ ህይወት ክትመርሑ ይምነ። ብሩኽ ቅነ።